سلام تخططلتنا هذا القناة كما تخونوا كان وترو زي القناة زي كما يجيرنا هيوتنا نغير زي حق القناة اليوم لو من بار حنتا قد ستار استينا نري نسادما كما يجيركا عدلا بهيوتكا تمت كرمكم عدلتي بعدلا يكون عندمت نعدل كاون نسخها صار حلو زلكا زانا لو من ريات مرتي عدلنيا تا سبات سلمنتاي عدلنيا تا تكون ويدما قلقل سبات سلمنتاي بزح عدلا بهيوت يقاطمم كنرينا مبزحتهم عوتات في هيوتهم كعلونا خلو زانتنا هيوتهم كعلونا خلو كنا من تعدل على وز سبزي وإذا سبزي هاي خاطبل تعدل جن بعدل يكون المتي وفجين تعدل سريح ميلاتات على نجارات على خد جبرهم زلكا بنصارو حدا نجارات نتغيركا ويكن رينا نزيوم تدقيمكا زخوني يكون عدل في هيوتها يقات مكاني وي أزيو عد عدل يزقات مكان سلازي كأننا وحكو نعدل بخميت فترة بخمي هيوت بزو عدلات كم تبكا تقبرا حنت مصحف how to create your own luck تبل ناي سوزان رونت تبهلت سب صحفتها مصحف ناتا سامرينا نريمو سلازي ببزح ريسيرش ناي حمسة عوتا سبات صنصواي كاو تصميقو زبته اقداس ملغتيمو كسب مودات تخاتاتلكم برقص عدلنياتات تكونوا كتحجزكم تخلي هاي لي زعمل قطر حاده عدلنياتات عوتات عدلنياتات قلنا احنا نبلوم مالتي عوتات اليوم إذا عدل إذا خجاتهم زتقبل حنت ميلان تاع talk to strangers بزح جزء عدلنيا ناخذ كون تاخذ جبر لك كاب نمبر وصاي نجارات مسمن كترغب لك مزيت فلطم سبات ككل جزء بلي لهون مزيت فلطم سبات جن كل جزء مزيت فلطم سبات قربني وف قليلك زيت قربت خينك أبيوت عدل نجار كجاتمك تبيبيو مخنياتو عدل تاي مالتيو زي حسب كازيت تصبخي بلان زي جبر كام مالتيو بلان زي جبر كجاتمك كتوصل لك كترغب لك مسب كتقرب لك هند بد ما مسب كتقلل لك so talking to strangers is the best way to increase possibility coincidence unlock in our life ስለዚህ زيت فلتو اب منقد زرخب كايو اب هوتيل زرخب كايو اب ترين زرخب كايو مكينه اب زخونه زرخب كايو مو هند بد مسب كتقلل تجميركا انت عين سب مخاني تفلتني ስለዚህ እድል بخميت ዝፍጠር مزيت فلتم ويكا مسخا لمود ዝኮነ ነገር ዘይኮኑ ነገር እቶም ንስኻት ፈልጦም እኮ ዕድል ኣይኮኑን ንሳቶም ኦልሬዲ ተወዲዩ ብኦም ዝመፅእ ዕድል ኣይኮነን ዕድል ብዘይት ፈልጦ ይመፅእ ስለዚ ብዘይት ፈልጦም ሰባት ሓደ ግዜ ኩሉ ግዜ ይብለ ኣለኹን ሓደ ግዜ ደፊርካ ክትዕድል ከለኻ ዕድል ክፈጥረልካ ይኽእል እዩ because it allows us to connect with people we don't know ስለዚ ዘይንፈልጦም ሰባት ቅርብ ኢልና ክንዕልል ከለና ሓድሽ ዕድል ፈጥረልና ምስ ሓድሽ ሰባት ክንላለ you never know who or what they know it doesn't cost anything to reach out and build your own network whether in business or in vacation ስለዚህ እቶም ዘይትፈልጦም ሰባት ኣብ ከባቢኻ ዘሎ መን ምዃኖም እንታይ ዓይነት ደረጃ ኣለዎም እንታይ ዓይነት ሂወት ኣለዎም ካበዮም ኣይትፈልጥን ኢኻ ስለዚ ኣጋጣሚ ንስኻ ትላለዮ ዘለኻ ወይ ትዕልሎ ዘለኻ ወይ ትዕልዮ ዘለኻ ሰብ ወይ ትዕልላ ዘለኻ ሰብ ዓብ ማናጀር ዓብ ቢዝነስ ኦውነር ዓብ ዕድላ ዘሎ ወይ ድማ ሓደ ነገር ንኽፈጥር ሰራሕተኛ ዝደሊ ዘሎ ክኸውን ይኽእል you never know ስለዚ እቲ ኦፕን ኮይንካ ልብኻ ከፊትካ ምስ ሰባት ምስ ስትሬንጀርስ ዘይትፈልጦም ሰባት ክትላለን ክትዕልልን مدفار بزح مساخوتنا عدلات كختلكن يخيل يبلونا lucky people use small talks as a bridge to build a rapport that can lead to serious conversations relationships and or keep info for great opportunities تايقو برحجي مش حدش تب كله عليه يخلو ساكت كميلو ويزر كميلو عدي كميلو قلز small talks برو مبزحتهم من communication كلت is small talks اد لا يكونن مغنياتو الا لا يفطرني يبلو اليوم سبع زياتهم قن تايقو برو صغيلهم بقى على ترى زربا كمي لخا صراحة كمي عبد خمي ويزر كمي نابلو كعلولو جمرجن انتي قبرزي مسكوتي خفتلكا مغنياتو مستسب كتل على خلخا قس النابله كابتا نورمال جمر كعلال اتسب زي دلو تخوينو دحان كعصوا كايو انت قد الى تعلال جن نابكال عقداس نغرات كيدو عبيت حبريتاتات عبيت زمدناتات عبيتي ادلات ناي صراحه يخونا عبيت كفطرونا يخوليم حركان تريناكو تو نفلطم سباتونو كو حدا معالتي عين فلطومنا نيرنا دفري الناس اللي استزاربنا ويسبسل زلالينا عبز حجن فولتو كونكشن ويمحزنات كنبصح كينا قطر حاضرين على نعجي نمبر 2 زوم عوتات مخان احنا عدلنياتات نبلوم سباسي بخما يوم بزح عدل زقاطهم تيلنا they offer help but also ask for help زيوم سبازياتهم نستصقم سبات نحجزو نزبلو سبات كحجزو قرباتهم حجز يبيهم كتصقهم خلو دما حجزني بليهم حنا حاجز يحطيهم كتحطت كلها عدلتها
ككل جزء لما نبلي لنا عن كتحجز لك كتحجز دما كتحط لك so successful people don't just give support they let others know they need help and what the help is فلذي عوتات سبات ويزم ዕድለኛ نبلوم سباتي تايقبر هي حاجات يدلي كاتخوينو زك حجزاكا كم زك حجزاكا خليلهم نسبات كحجزو خمس خلو يحبرو كم دما حجز كدليهم كله خاتم يبلونيهم سبات مزيهم كحتهم ما يتبينهم هي أتا كم زيا كودل نيرة بخمزيا كدقف دل نيرة كم زي دل نيرة كم زي كبر عليه يلوم سي يحطيهم جد كل جزك ما محتاجك كتب عليك this is very important نسبت كد محبن مبالكا تتسلسل جزك قبر لك يبلو جاري فينرشارك بزح جزء بلويو كان من نسب جزء اللي تبلو قدم شو قرخت فتحلو لك صقماتو كتحجزون لك دحريو كحجزاكا نسب كتحط تخت إذا دما صبغ زمدنا يفكر being able both to ask for help and offer help when asked is the foundation of a savvy networking هذا بسوز هنا زمدنا وين networking زبحال تاي مالتيو نسبات صقماتهم عم مفتاح حجزكا كتب كاللغات ويكا قربنتك تجلس كلهان كم دما انتي عينت حجز يدلك بنتصور ساكت حجز يدلي عندك كم زي أنا قرأت لي أتني رايك بنتصور محبارن كإلتنا يتزم دنياتات ونيتوركينج بحالي it's a key to acknowledge the help and express your heartfelt gratitude أبزيا كن زنقع زي بالناقن سبات مش حجزونا قدامي نقدر نتحجز قبرونا كن قبلوا لومن كن فلطوا لومن كن كلالنا እንደገና ድማ ካብ ልብና የቀን የለይ ክንብል ኣለና ብዙሕ ግዜ እንታይ ይረአ ሰባት ምስ ሓገዙኻ ከም ግቦኦም ጌርካ ትወስዶሞ ኣይተመስግን ኢኻ እዚ ሕጂ ክተፀቀም ኣሎ በታ ሓደ ስለዚ መስግን ካይም ፅቡቕ ኣይስምዖምኒ ካልኣይ ድማ ካልኣይ ግዜ ንኸይሕግዙኻ ተዓፅዎም ኣለኻ ስለዚ ሰባት ምስ ሓገዙኻ ገለ ነገር ምስ ገበሩልካ የቀን የለይ ክትብሎም ከለኻ ብልብኻ ኣዝዮም እዮም ዝሕገሱ ስለዚ በቲ ሕጉስካዮም ኣለኻ በቲ ድማ ካልኣይ ግዜ እውን ክሕግዙኻ ዕድል ትኸፍተሎም معاص تخفتلهم على غا سلازي كل جزء يغني اللي كابل بكتبل كل هالك so سلاسته don't burn bridges زيا بفلاي بتعمل فتيه يعني زي أنت whether living a job so اليوم ዕድለኛ ታትወይ ከዕው ታሰባት እንታይ ይገብሩ ካብ ስራሕ ተሰጉይ ካዮም ወይ ካብ ስራሕ ተሰጉይጎም ዕርክነት ወይ ካብ ፍቅራዊ ጉዕዞም ተተፈላልዮም ወይ ካብ ጉዕዞ ናይ ትምህርቲ ድዩ ካብ ገዛ ድዩ ካብ ዝኾነ ነገር መቸም ብሕማቅ እንተ ተፈላልይኻ ምሶም ብሕማቅ ኣይፍለዩኻን እዮም ኣፍቃሪኻ ነርካ ተተፈላልይኻ መሳርሕቲ ነርካ ተተፈላልይኻ ካብ ስራሕ ተሰጉይካዮም ብሕማቅ ኣይፍለዩን እዮም እንታይ ይገብሩ የቀንየለይ ስለቲ ዝሃብካኒ ዕድል ኣነ ምሳኻ ፅቡቕ ዝምድና ክህልወኒ እየ ዝደሊ ብዘይገድስ እዚ ሕጂ ዝነበረና ዝምድና ኣይሰርሕን ይግዳስ ምሳኻ ምሳኺ ዝምድና ይከዓፅዎ ይደልን እዩ እንታይ ማለት እዩ ማዓፆ ናይቲ ዝምድና ኣይዓፅዎን እዮም ይቕረታ እቲ ምስኦም ዘለካ ዝምድና ኣይዓፅዎን እዮም ገለገለ ሰባት ንእሽተይ ምስ ኣጉደልካዮም ኮምፕሊትሊ ካት ኦፍ ይገብሩልካ ኮምፕሊትሊ ይዓፅውካ ማለት እዩ እንታይ ይገብሩ ኣለዉ ድሕሪ ዝተወሰነ ግዜ ዕድል እንተጋጢሙ ንዖም ክወሃብ ዝግባእ ኣይክትቦምን ኢኻ ወይ ኣይክዝክሮምን ኢኻ ሰባት ግን ካብ ስራሕ ክሰጉኻ ከለዉ ንኣብነት የቀንየለይ ብጣዕሚ ስለቲ ዝሃብኩምኒ ዕድል ይርዳእኒ እዩ ማለት ፀገም ስለ ዘጋጠመኩም እዩ ከምዚ ጌርኩም በር ክሰርሕ መፍቀድኩም ላይ ግን የቀንየለይ ዝሃብኩምኒ ዕድል ድሕሪ ሕጂ ዝኾነ እንተጋጢሙ ድማ ኣብ ኮንታክት ንሃሉ ኢልካዮም ተኸይድካ ኩሉ ግዜ ብፅቡቕ ከኽብሩኻን ብፅቡቕ ክዝክሩኻን እዮም ብፍሉይ ድማ ዝኾነ ነገር እንተጋጢሙ እውን ዕድል ንዓኻ ክፈጥሩልካ ይኽእሉ እዮም ስለዚ ማዓፆ ዓፂኻ ይትኺድ ማዓፆ ክፉት ከሎ ገዲፍካዮ ኪድ እዚኣ ድማ እታ ዝዓበየት ጥበብ ናይ እዚኦም ዕድለኛታት እዮም ምክንያቱ ኩሉ ግዜ ማዓፆ ስለዘይዓፅው ሰባት ምስ ዕድል ክመፅዎም ማዓፆ ከፊቶምሎም ይፀንዑ ማለት እዩ እንደገና reach out to all the friends classmates or family if they can connect you to a possible opportunity ካልኣይ ድማ ናብ ካልኦት ሰባት ማሓዙቶም መማህርቶም ኣዝማዶም ዘይቀርቦም ዝነበሩ ኮታስ ዝኾነ ዓይነት ሰብ ዝፈልጥዎ እዚ ሰብ እዚ ግን ነታ ዝደልይዋ ዘለዉ ዕድል ወይ ሓንቲ ነገር ደልዮማ ዘለዉ ዝፈልጥ ምስኦም ኮኔክት ክገብሮም ዝኽእል መንገዲ ከሪኦም ዝኽእል እንተኮይኑ ከይተሰከፉ ሄይ ይቕረታ ጠፊአ ነይረ ብጣዕሚ ጠፊአ ነይረ የግዳስ መፅኡ ኢሎም መቸም ከምዚ ሓግዘኒ ዘይኮነስ ይዕሊሎም ፀኒሖም ድሕሪ 2 መዓልቲ ድዮም ደው ኢሎም ከምዚያ እንዴዳ ክትሕግዝኒ ደልየ ነይረ ከምዚያ እንዴዳ ክትሕግዘኒ ደልየ ነይረ ይብሉ ሕራይ ብዙሕ ነገር ኣይተደዋወልካ ነርካ ግን ሕጂ ብምጅማርካ እውን ሕማቕ ኣይኮነን ስለዚ ነቲ ድሌታቶም ከምዚ ገይሮም ኮኔክሽን ብምግባር ነቲ ድሌታቶም ንክበፅሕዎ ዕድል ይኸፍቱ ማለት እዩ ከምኡ ድማ እዚኣ ሕጂ ትሪክ እያ ላሳሰይቲ while a good listener ፅቡቕ ምስማዕ ኣብ ዝኾነ ዕላል ናይ ምስማዕ ክእለትካ ዝለዓለ ክኸውን ኣለዎ ኢልና ግን ክትሰምዕ ከለካ ኩሉ ግዜ ድማ ከተገናዝብ ኣለካ
مس حدا سب اب حدا ايفنت كتعلل كلها اب كبابيخا خالوت بزعما انت يعللو سرق ابيلكا كسمع لك معناته حدا صبق ነገር ንኣኻ ዘገድሰካ በዚ ዝረብ እንተሎ ምዝ ሰብ እዚ ብትሕትና ድሕሪ ዝተወሰነ ግዜ ይቐኒ ሌልካ ናብቲ ክትከይድ ኣለካ እዚኦም ዕውታ ሰባት ከምኡ እዮም ዝገብሩ ፅኢሎም ብዛዕባ ገዳስ ነገር ኣብዝታቱ ዝዘርቦ ከሎ ንሶም ብዛዕባ ጓል መንገዲ ምስ ካልእ ክዛረቡ ግዜ የጥፉን እዮም ነቲ ሰብ ብፅቡቅ ሰሚዖም ይኣኽለካ ኢሎም ምስኡ ተፋንዮም ናብታ ተድልዮም ከይዶም ክዛረቡን ኮኔክሽን ክፈጥሩን ይፍትኑ and that's very important. Number 4 4 don't follow the herd. ዝበስ حسب كم بقع تقوتيتي زغيد they follow the herd مات ولا نابس أتفز خيد انتخوانا تمن قدي حنقولناكي كفتنا نتهم قدمينا زخود زلو ضد يمين عن السب زيد ما زي تمحري وتحتوي درجات زلو السب يبلي لهم ولا بتزرع على درجات زلو السب مبجحت جزي أجبابا مهارانا خمي تمين تملكونا بنت بحدا مويا تمهير كالله وي حدا فيلد تمهير كالله مستمهرك كمورخا خلو انت عين السرح كم تسرح دارقا يتنبول كام كمان عين السرح كم تسرح كم خاص تمهرو ابي كم تسرح تفلت يخا سلازي كل سب ناو عود نابتا عودتي زغيد حدا سلسته ديغري كتا ديغري غيركا ناب حدا عود خيد كسرح مسرخبكا غلا سبات قد نعو قديفو كاله منقد يجمرو ازياتهم يم دما تم عدلنياتاتن عوتاتن زخون مغنياتو بت كل منقد زخوتلو انت خيدكا كم تم قد مي خازنه بري خاكون من هالبعد قرب كلام كتحلف تقول كتحمق تقول جن فلوتيو صحابة زغد كيس جباكا نتعوزر له مستمهر كي كل من قد كتحس جميل كاجن لنفسها فلوي كتجبر سلت فتن دلها فلوي عدل سلت خيز لها زبالة عدل كجات مكا يخيل يبلو مالتي تم عدلنيا تاتن عوتاتن بلوم دما كم يهمز تقوم. Most people conform blindly to what the society expected of them and never try to think differently. فزي مبزحتو سب لك كم تحبرتسب تزنبرول زلو حبرتسب زصبيو كم يكنبر زفت كابت حبرتسب كوص አይደለኒ በቃ ተማሂርካ ስራሕካ በትሞያኻ ምስራሕካ ተሕብረተሰብ ብውኽት ክፅሊ ይፅበየካ ንዑ ገዲፍካ ናብ ካልእ ዓውዲ ክትከይድ ከለኻ ፅላለይ ካብ ተመክሮና ሂወተይ ዛረብ ዘለኹ ኩሉ እቲ ዘለኽዎ ተፀበኽዎ ዝተምሃር ኩሉ ብኡ ስራሕ ምስ ረኸብኩ ንዑ ገዲፈ ናብ ካልእ መንገዲ ክኸይድ ከቢድ እዩ ነይሩ ንዓይ ምክንያቱ ወላ ኩሎም ቶም መሳርሕቲ ከዓ ይርድኦምን ከመይ ጌርካ ከምዚ ዓይነት ስራሕ ከምዚ ዓይነት ዕድል ገዲፍካ ትኸይድ ይብልኻ ስለዚ ተባዕ ውሳነ ዘድልየካ ካልእ መንገዲ ክትፍትን ተኾይንካ እዚ ግን ኩሉ ግዜ ስኻውን መፅናዕቲ ጌርካ ገምጋም ጌርካ ፈቲንካ ውፅኢት ዘለዎ ምስ ፈለጥካ ክትከዶ ከለኻ ዝበለፀ ካብ ፅቕኢልካ ከተቋርፆ ማለት እዩ remember most people don't find out their true gift እዚኣ ድማ ኣስተውዕሉ ስለምንታይ ኢኹም ዝብል ዘለኹም መብዛሕትኡ ሰብ ትምህርቲ ክጅምር ከሎ ሞያ ክመሃር ከሎ ብልክ ኣብ ውሽጡ እንታይ ምልኣት ይገብረሉ ከይፈለጦ ክኸውን ይኽእል እዩ ኣብ ውሽጥና እቲ ኣምላኽ ንዓና ዝሃበና ፍሉይ ህያብ ከይፈለጥናዮ ምስኡ ዘይከይድ ትምህርቲ ክንመሃር ንኽእል ኢና ብዝተፈላለየ ምክንያት ሓደ ነቲ ህያብ ናትና ወላ ፈሊጥናዮ ከለና ናይ ስራሕ ዕድል የብሉን ቋንቋ ዕድል የብለይን ኢልና ኣብ ስደት ኣለና ብፍላይ ከስራሕና ዝኽእል ናይ ስራሕ ዕድል ክፈጥረልና ዝኽእል ዓውዲ ክንመሃር ንኽእል ኢና ስለዚ ምስ ተምሃርና በቲ ንሕና ደስ ዝብለና ዘይኮነስ በቲ ዝተምሃርናሉ ኢና ክንከይድ ስለዚ ዘይሕጉሳት እውን ክንከውን ንኽእል ኢና እንታይ ክትገብር ኣለካ ተማሂርካ ዝኾነ ስራሕ ምስ ሓስካ ግን እንታይ ትገብር ነቲ ኣብ ውሽጥኻ ዘሎ ጊፍትኻ ከተማዕብሎ ትጅምር ንዑ እውን ቀስ ኢልካ ፓርት ታይም ዲ ብትርፊ ግዜኻ ዲ ብገለ ከተማዕብሎ ጀሚርካ ናው ገፅካ ክትከይድ ከለኻ ምሉእ ሓጎስ ምሉእ ዕጋበት ኣብ ሂወት ኣብ እዩ ክርከብ ዝኽእል ይብለኩም ማለት እዩ ይብሉና እዞም ኪላታት እታ ናይ መወዳእታ ድማ they try to say yes often ጀምዑታትን ዕድለኛታትን ንብሎም እወ ኣብ ምባል ሕራይ ኣብ ምባል ብዙሕ ግዜ ኖ ኣይብሉን እዮም ብዙሕ ግዜ ሕራይ ይብሉ በንፃሩ many productivity experts advise us to say no in order to manage our time ብዙሓት ክኢላታት ናይ ግዜኻ ከመይ ጌርካ ትጥቀመሉ እንታይ ይብሉና ንዝበዝሕ ዝመፀና ሕቶ ኖ ክንብል ኣለና ምክንያቱ ግዜና ኣብቲ ንሕና ፕላን ዝገበርናሉ እምበር ብካልእ ዝመፀና ክንእትዎ ይብልና ኖ ስለንብል ድማ ሂወትና ከምታ ንሕና ዝመደብናያ ትኸይድ ዕድል ድማ ከምታ ዝመደብካያ ብምኻድ ጥራይ ኣይኮነትን ካብ መደብካ ብምውፃእ እውን ይመፅእ እዩ ስለዚ የስ ዝብሉ ዕድለኛታት ብዙሕ ናይ ዕድል መድረኽ ይኽፈተሎ ምክንያቱ የስ ስለ ዝብሉ እቲ ሰብ የስ ዝበልዎ እንታይ ዓይነት ሰብ ምዃኑ ኣይትፈልጥን ኢኻ ስለዚ ኖ ብምባልካ ካብ ዕድል ክትተርፍ ትኽእል የስ ብምባልካ ድማ ዕድል ክትረክብ ትኽእል ይብሉና The lucky ones do the opposite because they say yes they were often in a room and benefited from the opportunities that around them ብዙሕ ግዜ እወ ሕራይ ስለ ዝብሉ ኦኬ ስለ ዝብሉ ኣብ ምስ ሰባት ክራኸቡ ኣብ ናይ ሰባት መድረኽ ስለ ዘለዎ
ካብቶም ሰባት ድማ ዕድል ካብ መብዛሕትኡ ግዜ ብመንገዲ ሰባት ይድመጽ ብዙሕ ዕድል ክረኽቡ ይኽእሉ እዚ ሕጂ ገምጋም ወሰዱ ንኩሉ ሰብ እወ ምባል ማለት ኣይኮነን ግን ሓደ ግዜ ወላ ደይ ንዓኻ ምስ ፕላንካ ዘይከይ ዝነበረ ግን እስከ የስ ክብሎ ክትብል ክትክእል ኣለካ ብፍላይ ሓድሽ ነገር ተኮይኑ ምክንያቱ ኣብ ሓድሽ ነገር ሓድሽ ክስተት ክመጽእ ስለ ዝኽእል እዚኣ ባላንስ ጌርኩም ክትሓስቡላ የተሓሳስብ The best part of knowing these traits is that you can adopt and adapt them as best fits your career and life plans and ultimately create your own life. እቲ ቀንዲ ድማ ናይዘን ሓሙሽተ ዝበልናየን ኩሉ ግዜ ከነስተውዕለለን ኣስተውዒልና ድማ ከከም ኣድላይነቱ ከከም ክፋልና ህይወትና ከነስተኻኽለን እሞ ብኡ መንፅር ዕድለኛታት ክንከውን ዘይኮናስ ንዓና ዝኾን ዕድል በዓልና ክንፈጥር ዕድለኛታት ንክንከውን ነብስና ዕድል ክንባ ክንክእል ኣለና እዚአን ድራናየን ኩለን ዕድለኛታት ንክንከውን ዕድላት ምኽፋት እያ ትብላ ሞጠረ ዛ ትምህርቲ ናይ ሎሚ ደስ ተይላትኩም ምናልባት ንኻልኦት ዕድለኛታት ክኾኑ ትደልይዎም ኣሕዋትኩምን ማሓዙትኩምን ሸር ክትገብርዋ ትኽእሉ ንስኻትኩም እውን ናይ ዕድለኛ ወይ ዝኾነ ትፈልጥዎ ዝውሰኽ ወይ ርእይቶ ናትኩም ኣብዛ ቪድዮ ኣብ ኮሜንት ክጽበየኩም እየ ከም ወትሩ ኣብዚ ቻነልና ተምሃርኩም ተዓብዩ ዘለኹም እሞ ንዓይ ካብ ሞራል ትቡኒ የቕንየለይ ዓቢርና ኢና ንዓቢ ዘለና ቀጽልዎ ይብለኩም ናይ ሎሚ ቪድዮ ኣብዚ ተወዲያላ ኣብ ካልእ ክሳብ ንራኸብ ደሓን ቀኒዩ ቻው